ኣሜሪካ ኣብ ልዕሊ ኢራን ንሻድሻይ ተኸታታሊ ለይቲ ሓድሽ ናይ ደብዳብ መጥቃዕቲ ፈጺማ። ኣብ መንጎ ኣሜሪካን ኢራንን ንሆርሙዝ ንምቁጽጻር ዝካየድ ዘሎ ቃልሲ እናገደደ ኣብ ዝኸደሉ ዘሎ እዋን፣ ሓይልታት ኣሜሪካ ንሻድሻይ ተኸታታሊ ለይቲ ኣብ ልዕሊ ኢራን ሓድሽ ናይ ደብዳብ መጥቃዕቲ ፈጺሞም። እዚ ሎሚ ለይቲ ዝተኻየደ መጥቃዕቲ፣ እቲ ነዊሕ እዋን ዝጸንሐ ግጭት ክልቲአን ሃገራት ዳግማይ ንኽለዓልን ወጥሪ ንኽውስኽን ዝገበረ ምዃኑ ድማ ተገሊጹ ኣሎ። ማዕኸናት ሓበሬታ መንግስቲ ኢራን ከም ዝገለጽዎ፣ ኣሜሪካ ኣብ ልዕሊ ድልድላት መደበራት ባቡርን መዕርፎ ነፈርትን ሓዊሱ ኣብ ዝተፈላለዩ ንህዝቢ ኣገደስቲ ዝኾኑ ትሕተ ቅርጽታት መጥቃዕቲ ከም ዝፈጸመት ገሊጸን። ሲኤንኤን ብወገኑ ሓደ ድልድል ብመጥቃዕቲ ከም ዝተሃረመ ዘረጋገጸ ኮይኑ፣ ሚሳኤላት ኣሜሪካ ኣብ ጥቓ ሆርሙዝ ዝርከብ ደሴት ቃሽም፣ መደበር ኒኩለር ዝርከበሉ ቦታ ቡሽህርን ወደባዊት ከተማ ባንዳር ዓባስን ዕላማ ከም ዝተገበራ ድማ ተሓቢሩ። ማእኸላይ እዚ ሰራዊት ኣሜሪካ ኣብ ዘውፅኦ መግለጺ፣ እቲ መጥቃዕቲ ወታደራዊ ዓቕሚ ኢራን ንምድኻም ዝዓለመ ምዃኑ ድማ ገሊጹ። ብተወሳኺ ድማ ኣሜሪካ ኣብ ሆርሙዝ ዝገበረቶ እገዳ ንምጥሓስ ክትንቀሳቐስ ዝጸንሐት ሓንቲ መርከብ ኣብ ትሕቲ ቁጽጽር ከም ዘውዓለት ድማ ሓቢሩ ኣሎ። እቲ ትካል ኣብ ዝርዝር መጥቃዕቲ ወታደራዊ ዕላማታት ጥራይ ከም ዝሃረመ እኳ እንተገለጸ፣ ብዛዕባ ምዕናው ድልድላት ዝሃቦ መግለጺ ግን የለን። ፕሬዚደንት ኣሜሪካ ዶናልድ ትራምፕ ቴሄራን ናብ ጠረጴዛ ዘተ እንተዘይተመሊሳ፣ ኣብቲ ሃገር ዝርከቡ ድልድላትን መደበራት ጸዓትን ዕላማ ክገብሩ ምዃኖም ድማ ኣብዚ ሰሙን ምፍካሮም ኣይርሳዕን። እዚ ከምዚ ኢሉ እንከሎ፣ ላዕለዋይ ኮሚሽን ሰብኣዊ መሰላት ሕቡራት ሃገራት ንሲቪላዊ ትሕተ ቅርጻት ኮነ ኢልካ ምጥቃዕ ገበን ውግእ ምዃኑ ድማ ኣጠንቂቖም ኣለዉ። ብመሰረት ውዕል ጀኔቫ 1949፣ ኣብ እዋን ውግእ ንህዝቢ ኣገደስቲ ዝኾኑ ቦታታት ምጥቃዕ ድማ ፍጹም ዝተኸልከለ ከም ዝኾነ ድማ ይፍለጥ። እዚ ከምዚ ኢሉ እንከሎ ድማ ሓይልታት ሑቲ ኣብ ልዕሊ ትካላት ነዳዲ ስዑድ ዓረብ ሓያል መጥቃዕቲ ከም ዝፍጽሙ ኣጠንቂቖም። ኣብ መንጎ ሓይልታት ሑትን ስዑድ ዓረብን ዘሎ ግጭት ዝቕጽል እንተኾይኑ፣ ኣብ ልዕሊ ትካላት ነዳድን ካልኦት ኣገደስቲ ስትራቴጂካውያን ማእኸላት ናይ ስዑድ ዓረብ መጥቃዕቲ ከም ዝፍጽሙ ድማ እቲ ጉጅለ ኣጠንቂቑ። መራሒ ሓይልታት ሑቲ ዓብዶል ማሊክ ኣልሁቲ ኣብ ዘስምዖ ዘረባ፣ ስዑድ ዓረብ መላእ ሃገርና መጠነ ሰፊሕ መጥቃዕቲ ብምኽፋት ነቲ ግጭት ክተተባብዖ እንተኾይና፣ ኩሎም ትካላት ነዳድን ኣገደስቲ ስትራቴጂካውያን ቦታታትን ዕላማ ሚሳኤላትን ድሮናትን ክኾኑ እዮም ክብል ድማ መጠንቀቕታ ሂቡ። ሓይልታት ሑቲ ብሰኑይ ንስዑድ ዓረብ መዕርፎ ነፈርቲ ሰንዓ መጥቃዕቲ ብምፍጻም ድማ ከሲሶም። ከም ግብረ መልሲ ድማ ኣብ ውሽጢ ስዑዲ ዕላማታት ከም ዝወቕዑ ድማ ኣፍሊጦም ኣለዉ። ኣብ መንጎ ክልቲኦም ወገናት ሕጂ ዝረአ ዘሎ ናይ ተኹሲ ምልውዋጥ፣ ድሕሪ እቲ ኣብ 2022 ዝተበጽሐ ስምምዕ ደው ምባል ተኹሲ፣ እቲ ዝለዓለ ደረጃ ውጥረት ምዃኑ ድማ ይግለጽ። ስዑዲ ኣብ ልዕሊ ሰንዓ ተወሳኺ መጥቃዕቲ እንተፈጺማ፣ እቲ ኣብ ሪያድ ዝርከብ ዓብዪ መዕርፎ ነፈርቲ ዕላማ ከም ዝኸውን መራሒ እቲ ጉጅለ ከም ዘጠንቀቐ ኤጀንሲ ዜና ድማ ጸብጺቡ። እቲ ብስዑዲ ዝድገፍ ኣብ ከተማ ዓደን ዝመደበሩ መንግስቲ የመን ብወገኑ፣ እቲ ኣብ ሰንዓ ዝተኻየደ መጥቃዕቲ መሻርኽቲ ሑቲ ዝኾነት ኢራን ነፈርቲ ከይተዕርፍ ንምክልኻል ዝተገበረ ምዃኑ ድማ ገሊጹ ኣሎ። ናብ ክሊ ኣየር የመን ዝኣተዋ ነፈርቲ ብስዑዲ ዝምራሕ ጥምረት ሃገራት ቅድመ ፍቓድ ክረኽባ ዘገደደ ኣገባብ ካብ ዝትግበር ልዕሊ 10 ዓመታት ድማ ኮይኑ ኣሎ። መንግስቲ የመንን ደገፍቱን ድማ ሑትን ኢራንን ነዚ ሕጊ እዚ ብምጥሓስ ካብ ግዝኣት ኢራን ቀጥታዊ በረራታት የካይዱ ኣለዉ ክብሉ ድማ ይኸሱ። ብተወሳኺ ድማ ሓይልታት ሑቲ ብሰሉስ ኣብ ዘውፅኦ መግለጺ፣ ሓንቲ ብጥምረት ስዑዲ ዝተዋፈረት ናይ ስለላ ድሮን ከም ዝሃረመን ከም ዘውደቐን ድማ ሓቢሮም ኣለዉ። ብኻሊእ ዜናና ድማ፣ ሎሚ ካብ ትግራይ ዓብዪ ምስጢር ወፂኡ። ኣምባሳደር ኣሜሪካ ምስ ጀነራል ታደሰ ወረደ ንኸይራኸቡ ድማ ተዓጊቶም። እቲ ጀነራል ኣብ ትሕቲ ናይ ገዛ ማእሰርቲ ከም ዘሎ ድማ ተገሊጹ። ድሕሪ እቲ ብ30 ሚያዝያ ኣብ ክልል ትግራይ ዘጋጠመ ምቅያር ስልጣን፣ ንፈለማ እዋን ብዛዕባ ኩነታት ጀነራል ታደሰ ወረደ ጭቡጥ ሓበሬታ ተረኺቡ። ኣስማቶም ክግለጹ ዘይደለዩ ናይ ቀረባ መቓርብቱ ከም ዝሓበርዎ፣ ጀነራል ታደሰ ወረደ ብወግዒ ምንቅስቓስ ተገዲቡ ኣብ ትሕቲ ናይ ገዛ ማእሰርቲ ይርከብ ከም ዘሎ ገሊጾም። ኣብ ሰሙን ናብ መቐለ ዘምርሕ ኣምባሳደር ኣሜሪካ ኤቪን ማሲንጋ ምስ ጀነራል ታደሰ ወረደ ንምርኻብ ቆጸራ ሒዙ ዝነበረ ኮይኑ፣ እንተኾነ ግን እቲ ርክብ ዝካየደሉ ሰዓት 1 ሰዓት ምስ ተረፎ፣ ካብ ቢሮ ሰላምን ጸጥታን ትግራይ ዝኾነ ዓይነት ዕጀባን ምንቅስቓስ መኻይን ከይግበር ዝብል ተሪር ትእዛዝ ከም ዝተመሓላለፈ እዩ ተገሊጹ። እቲ ትእዛዝ ነቲ ጥሒስኩም እንተተንቀሳቒስኩም ክዓግተኩም ዝኽእል ካልእ ሓይሊ ኣሎ ብምባል መጠንቀቕታ ዝሓዘ ምንባሩ ድማ ምንጭታት ቢቢሲ ሓቢሮም። ጀነራል ታደሰ ባዕሉ መኪንኡ ገኒሑ ንምኻድ እኳ እንተፈተነ፣ ኣባላት ስድርኡን ሓለውትን ግን ንድሕነቱ ብምስጋእ ንኸይወጹ ድማ ከም ተማሕጸንዎ እዩ ተገሊጹ። ብሰንኪ እዚ ዕገታ ድማ፣ እቲ ምስ ኣምባሳደር ማሲንጋ ክካየድ ዝነበረ ናይ ገጽ ብገጽ ርክብ ተሰሪዙ ብቴሌፎን ጥራይ ን20 ደቂቃ ክዛረቡ ድማ ተገዲዶም። ብመሰረት ውዕሊ ፕሪቶርያ ግዝያዊ ምምሕዳር ትግራይ ንሓደ ዓመት ዝመርሐ ጀነራል ታደሰ ወረደ፣ ካብ 30 ሚያዝያ ጀሚሩ ብውሳነ ህወሓት ወይ ድማ ብወገን ዶክተር ደብረጽዮን ገብረሚካኤል ካብ ስልጣኑ ከም ዝተኣለየ ድማ ይዝከር። ካብቲ እዋን ጀሚሩ ጀነራል ታደሰ ወረደ ካብ ገጹ ከይወጽእን ምስ ሰባት ከይዘራረብን ጽኑዕ ክትትል ይግበረሉ ከም ዘሎ መቓርብቱ ድማ ይገልጹ ኣለዉ። እዚ ኣብ ልዕሊ ጀነራል ታደሰ ወረደ ዝወረደ ስጉምቲ ኣብ ትግራይ ተፈጢሩ ዘሎ ፖለቲካዊ ወጥሪ ድማ ገሊኡ እዩ። ህወሓት ነቲ ብመንግስቲ ፌደራል ዝተናወሐሉ ዕድመ ግዝያዊ ምምሕዳር ብምንጻግ፣ ነቲ ቅድሚ ኲናት ዝነበረ ክልላዊ ቤት ምኽሪ ዳግማይ ናብ ስልጣን ድማ መሊሱ ኣሎ። መንግስቲ ኣሜሪካ ነቲ ስጉምቲ ህወሓት ብምኹናን፣ ኣብ ልዕሊ ገለ መራሕቲ እቲ ውድብ ድማ ናይ ቪዛ እገዳ ኣንቢሩ እዩ። እዚ ከምዚ ኢሉ እንከሎ ድማ ሓድሽ ወታደራዊ ኣዋጅ ኣብ መላእ ትግራይ ናይ ክተት ጻውዒት ድማ ተመሓላሊፉ። ብመሰረት ኣብ ትግራይ ዝጸደቐ ሓድሽ ወታደራዊ ኣዋጅ ኣብ መላእ እቲ ክልል ናይ ክተት ጻውዒት ከም ዝተኣወጀ ድማ ተገሊጹ። እዚ ጻውዒት እዚ እቲ ብመሰረት ህወሓት ስግኣት ብሄራዊ ህልውና ተባሂሉ ዝጽዋዕ ዘሎ ኩነታት ንምምካት ድማ ዝዓለመ እዩ። እቲ ግዝያዊ ምምሕዳርን ወታደራዊ ኣካላትን ትግራይ ከም ዝሓበርዎ፣ እዚ ናይ ክተት ኣዋጅ ንኹሉ ዓቕሚ ዘለዎ መንእሰይን ነባር ተጋዳላይን ዘጠቓልል ኮይኑ፣ ንልእላውነት ትግራይ ንምሕላው ድማ ዝተሓንጸጸ እዩ። እዚ ስጉምቲ እዚ ዝመጽእ ዘሎ ኣብ መንጎ ፌደራልን ትግራይን ዘሎ ወጥሪ እናዓረገ ኣብ ዝመጸሉ ዘሎ እዋን እዩ። እዚ ከምዚ ኢሉ እንከሎ ድማ፣ ወዲ በሻሻ ዘልዕሎ ዘሎ ናይ ባሕሪ ሕልሚ ንውሽጣዊ ቅልውላው ንምጥምዛዝ ዝተሃነጸ ናይ ፈጠራ ዛዕባ ምዃኑ ድማ ተረጋጊጹ። እቲ ብውሽጣዊ ኲናትን ቁጠባዊ ውድቀትን ተወጢሩ ዝርከብ ዘሎ ስርዓት ኣዲስ ኣበባ፣ ዳግማይ ናብ ናይ ባሕሪ ተበጻሕነት ዝብል ናይ ትማሊ ሕልሚ ብምምላስ፣ ንልእላውነት ኤርትራ ዝደፍር ምጉት ድማ የቃልሕ ኣሎ። ወዲ በሻሻ ኣብቲ ትማሊ ጉባኤ ሃገራዊ ዘተ ዝሃቦ መግለጺ፣ ኤርትራ ብመስዋእቲ ደቃ ዘረጋገጸቶ ናጽነት ታሪኻዊ ስንፍና ብምባል ድማ ክገልጾ ፈቲኑ። ታሪኽ ንምጥምዛዝ ዝግበር ፈተነ ወዲ በሻሻ፣ ኢትዮጵያ ናብ ባሕሪ ዝነበራ ኣፍደገ ዝሰኣነት ብሰንኪ ዘይተመረጹ መራሕቲ ብምዃኑ ብምጥቃስ፣ ነቲ ኣብ 1993 ህዝባዊ ውሳነ ሪፈረንደም ዝተረጋገጸ ናጽነት ኤርትራ ከም እከይ ታሪኻዊ ክስተት ገይሩ ድማ ኣቕሪብዎ ኣሎ። እዚ መግለጺ እዚ ነቲ ብውድብ ሕቡራት ሃገራት ዝተመስከረሉ ሕጋዊ መስርሕ ናጽነት ኤርትራ ዝነጽግን ንታሪኽ ዝዘርግን ተንኮለኛ ናይ ፕሮፓጋንዳ ስርሒት ምዃኑ ተዓዘብቲ እናገለጹ ይርከቡ ኣለዉ። ሚኒስተር ዜና ኤርትራ ብተደጋጋሚ ከም ዘረድኦ፣ እዚ ኣብ ኣዲስ ኣበባ ዝርከብ ስርዓት ንህዝቢ ኢትዮጵያ ካብቲ ዘጋጥሞ ዘሎ ሕማቕ ምሕደራን ኣብ መላእ እታ ሃገር ሰፊኑ ዘሎ ኲናትን ንምጥምዛዝ ህልውናን ኣገዳስነትን ባሕሪ ብዝብል ናይ ፈጠራ ዛዕባ ይጥቀም ከም ዘሎ ድማ ገሊጹ እዩ። ወዲ በሻሻ ኣብ ክልላት ኣምሓራን ኦሮሞን ኣብ ካልኦት ከባብታትን ዝባራዕ ዘሎ ሓዊ ዘጥፍእ፣ ብዛዕባ ቀይሕ ባሕሪ ብሓይሊ ክንወስድ ንኽእል ኢና ዝብል ድምጽታት ብምልዓል ናብ ሓድሽ ደማዊ ግጭት ንምምራሕ ይደሊ ከም ዘሎ ድማ ዝተፈላለዩ ወገናት ይገልጹ ኣለዉ። መንግስቲ ኤርትራ ነዚ ካብ ወዲ በሻሻን ሰበ ስልጣን ዝተዋህበ መግለጽታት እልቢ ዘይብሉ ማያዊ ዛዕባ ብምባል ድማ ክነጽጎ ጸኒሑ እዩ። ኤርትራ ንልእላውነታ ዘውሕስ ብቑዕ ወታደራዊ ዓቕምን ጽኑዕ ህዝባዊ ሓድነትን ከም ዘለዋ ብምዝኽኻር፣ ዋጋ ልእላውነት ኣብ ጠረጴዛን ድርድርን ከም ዘይትቐርብ ድማ ኣስሚራትሉ ኣላ። ኢትዮጵያ ምስ ሶማሊላንድ ዝፈጠረቶ ዘይሕጋዊ ውዕል ስዒቡ፣ ኣብ መላእ ዞባ ቀርኒ ኣፍሪቃ ዲፕሎማስያዊ ተነጽሎ የጋጥማ ከም ዘሎ ድማ ይፍለጥ። እቲ ረብሓና ብፍቓድና ክነካፍል ኢና ዝብል ናይ ወዲ በሻሻ መደረ እውን፣ ንልእላውነት ሃገራት ብገንዘብ ወይ ብወፍሪ ንምዕዳግ ዝግበር ናይ ነጋዶ ፖለቲካ ተባሂሉ ድማ ተወቒሱ ኣሎ። ብሓፈሻ ድማ እቲ ብወዲ በሻሻ ዝምራሕ ስርዓት፣ እስርቲ ጂኦግራፊ ዝብል ቃል ብምጥቃም፣ ንጎረባብቲ ሃገራት ዘካየዶ ዘሎ ምፍርራሕ፣ ንዞባዊ ሰላምን ዝዘርግን ካብ ተሸሚምዎ ዘሎ ዓቕሚ ውሽጣዊ ቅልውላዋት ንምውጻእ ዝግበር ናይ ህሞት ሃለውለው መግለጺ ምዃኑ ፖለቲካዊ ተንተንቲ ይገልጹ። ልእላውነት ኤርትራ ብመስዋእቲ ኣሽሓት ዝተረጋገጸ እምበር፣ ብስንፍና ወይ ድማ ብሕያውነት ዝተዋህበ ውህብቶ ኣይኮነን። እቲ ኣብ ኣዲስ ኣበባ ዝርከብ ስርዓት ድማ ክርድኦ ዝግባእ እቲ ሓቂ ንሱ እዩ። ብኻሊእ ዜናና ድማ፣ ውጽኢት ምብጻሕ ክቡር ፕሬዚደንት ኢሳያስ ኣፈወርቂ ናብ ግብጺ፣ ዓበይቲ ትካላት ግብጺ ናብ ኣስመራ ይኣትዋ ኣለዋ። እቲ ክቡር ፕሬዚደንት ኢሳያስ ኣፈወርቂ ናብ ሃገረ ግብጺ ዘካየዶ ዕዉት ናይ ስራሕ ምብጻሕ፣ ናብ ግብራዊ ናይ ልምዓት ስራሓት ድማ ይሰጋገር ኣሎ። ኣብዚ ሕጂ እዋን ኣብ ዓውዲ ህንጸት መሰረተ ልምዓትን ዝነጥፋ ዓበይቲ ትካላት ግብጺ ናብ ኤርትራ ይኣትዋ ከም ዘለዋ ድማ ይግለጽ ኣሎ። እዚ ምንቅስቓስ እዚ ክቡር ፕሬዚደንት ኢሳያስ ኣፈወርቂ፣ ፕሬዚደንት ግብጺ ዓብደል ፈታሕ ኣልሲሲ ብምርኻብ፣ ኣብ ዝተፈላለዩ ዓውድታት ልምዓት ብፍላይ ድማ ኣብ ህንጸት ኣባይትን ትሕተ ቅርጽን ብሓባር ንምስራሕ ዝበጽሕዎ ስትራቴጂካዊ ስምምዕ እዩ። እተን ኣብ ህንጸት ዓበይቲ ድልድላትን መንገድታትን ዘመናዊ መንበሪ ኣባይትን ዓብዪ ተመክሮ ዘለወን ዓበይቲ ትካላት ግብጺ፣ ሰብ ሞያን ናውተንን ሒዘን ናብ ኣስመራ ይኣትዋ ኣለዋ። እዘን ትካላት እዚአን ኣብ ኣስመራን ካልኦት ከባብታትን ክካየድ ተወጢኑ ዘሎ ናይ ምዝማንን መሰረተ ልምዓት ፕሮጀክትታት ብንጥፈት ክዋፈራ እየን። እዚ ኣብ መንጎ ክልቲኣን ሃገራት ዝተመስረተ ግብራዊ ሽርክና ንከተማ ኣስመራ ሓድሽ መልክዕ ንምሃብን ንሕጽረት ኣባይቲ ንምፍታሕን ዝዓለመ ኮይኑ፣ እቲ ትካላት ሒዞሞ ዝመጹ ዘለዉ ናይ ቴክኖሎጂ ምህንድስናን ዓቕምን ኣብ ሃገራዊ ቁጠባ ኤርትራ ዕዙዝ ኣበርክቶ ክህልዎ ድማ ትጽቢት ይግበር። ምእታው እዘን ዓበይቲ ትካላት ነቲ ኣብ መንጎ ኤርትራን ግብጽን ዘሎ ርክብ ካብ ዲፕሎማስያዊ ደረጃ ናብ ግብራዊ ናይ ልምዓት ስራሕቲ ዝተሰጋገረሉ ሓድሽ ናይ ሽርክና ምዕራፍ ምዃኑ ድማ ፖለቲካዊ ተንተንቲ የረድኡ። ብኻሊእ ዜናና ድማ፣ ሓርበኛ ንጥፍቲ ኣባል ማሕበረኮም ኣዜብ በርሀ ኣርኣያ ካብዛ ዓለም ብሞት ተፈልያ። እታ ሓርበኛ ንጥፍቲ ኣባል ማሕበረኮም ኤርትራውያን ኣብ ኣተዋን ስዋኢትን ኣዜብ በርሀ ኣርኣያ፣ ትማሊ ረቡዕ ብዕለት 15 ሓምለ 2026 ካብዛ ዓለም ብሞት ተፈልያ። ኣዜብ በርሀ ካብቶም ሃገራዊ ጻውዒት ተቐቢሎም ኣብ ታሪኻዊ ቀዳማይ ዙርያ ሃገራዊ ኣገልግሎት ዝተሳተፋ ዜጋታት ሓንቲ ኮይና፣ ኣብ ሓይልታት ምክልኻል ክፍለ ሰራዊት 12 ሃገራዊ ግቡኣ ብተወፋይነት ዝፈጸመት እያ። ኣብ ስደት ከተማ ኦታዋ ካናዳ እውን ድልዱል ሃገራዊ መትከል ሰኒቓ፣ ንጥፈት ንጥፍቲ ኣባል ማሕበረኮም ኤርትራውያን ኣብ ማሕበር ደቂ ኣንስትዮ ርእይ ተሓባባሪት ማሕበር ስንኩላን ኩናት ኤርትራ ብምዃን ክስካብ ዕለተ ዕረፍታ ከተገልግል ጸኒሓ እያ። ኣዜብ ብፍላይ ስደት ንመንነትን ባህልን ቀጻሊ ወለዶ ከይበልዖ ቋንቋን ክብርታት ኤርትራ ናብ ደቃ ንምስግጋርን ደቅና ምስ ሃገሮም ዘለዎም ርክባት ንምድልዳልን ዝነበረ ሓቦን ተበግሶን መዘና ከም ዘይነበሮ መቓልሳን መተዓቢታን ድማ ይምስክሩ። በዓልቲ ሓዳርን ኣዶ ሰለስተ ውላዳትን ዝነበረት ኣዜብ በርሀ ጋና ምስ ብዙሕ ባህግታትን ትምኒታትን እናሃለወት ብዘጋጠማ ሃንደበታዊ ሕማም እያ ብሞት ተፈልያ። እዚ ድማ ንቤተሰባን ንመላእ ማሕበረኮም ኤርትራውያን ኣብ ኦቶዋን ዓብዩ ክሳራ ኮይኑ ኣሎ። ነብሳ መንግስቲ ሰማያት የዋርሳ፣ ንመላእ ቤተሰባ ድማ ጽንዓት ይሃብ።